ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ኣሕዋት፣ ከመይ ትኾኑ? ከመይ ኣለኹም? ንኹላትኩም እንኳዕ ደሓን፣ እንኳዕ ሎሚ እውን ኣራኸበና ናብቲ ካልኣይ ግዜ ድሕሪ ዒድ ኣል ኣድሓ ማለት እዩ። ከምኡ እውን ንሸኽ ኣቡ ሓኒፋ እንኳዕ ናብዚ ብደሓን መጻእካ። ሎሚ እውን ከምቲ ልሙድ ዘልመድካና ማለት እዩ፣ ብዛዕባ ዝተፈላለየ ጉዳያት ኣብዚ ንራኸበሉ እዩ። ብፍላይ ከኣ እዚ መደብ እዚ ብዛዕባ ሩቅያ ሸርዕያን ንዕኡ ዝምልከት ሓፈሻዊ ፍልጠትን ክፈልጦ ዝግብኦ ሰባትን ከምኡ እውን ዘለና ሕቶ ትምልሰልና ብምዃንካ ኣብዚ ብጣዕሚ ደስ እንዳበለና ብሽመይን ብሽም ሰማዕትን ከመስግነካ ደሊ። እንኳዕ ደሓን መጻእካ ይብለካ። ሰላም በለልና ንኣሕዋትና ከኣኒ ድምፅኻ ክንሰምዖ። طيب، السلام عليكم ورحمة الله تعالى وبركاته. ኣደምሶን፣ ከመይ ቀኒኹም? ከምኡ ድማ እቶም ክቡራት ተኸታተልትና ኣብዛ ናይ ሰሙን ዓመት መደብ ልባዊ ሰላምታ ከቕርብ እፈቱ ማለት እዩ። ሰላም ዓለይኩም ብለኩም ንኩልኻትኩም። ባረከላ ፊክ። ወዓለይኩም ሰላም ወራህመቱላሂ ወበረካቱ። ከምኡ እውን ኩላትኩም ኣሕዋት ነዚ ትከታተሉ ዘለኹም ብዋትስኣፕ ቁፅሪ ኣብ ስክሪን ክፀሓፍ እዩ። ከምኡ እውን ሳተላይት እውን ኣለና። ኣብ ኩሉ ክትርእይዎን ክትከታተልዎን ትኽእሉ ኢኹም ማለት እዩ። ናይ ሎሚ እውን ከምኡ ዝሓለፈ ግዜ ክሳብ ሕጂ ኣብቲ ናትካ ታሪክ ኢና ዘለና፣ ኣብቲ ናትካ ድሕሪ ባይታ ኣብኡ ኢና ዘለና ማለት እዩ። ምናልባት ኣይደነ ሎም መዓልቲ ሃል ክትውዳእ ድያ ኣይትውዳእን ኣይፈለጥናን። ዝውዳእ እውን ኣይመስልን እዩ ዘሎ ማለት እዩ። ምክንያቱ ምስ ዝተተሓዘ ነገራት ስለ ዘሎ። ምክንያቱ እግሪ መገድኻ ትህበና ዘለኻ ኣብቲ ታሪክ ናትካ ስኒ ምስቲ ሩቅያ ተተሓዘ ስለ ዝኾነ ዳርጋ ኣስተምህሮ እዩ ንገዛ ርእሱ ማለት እዩ ኣብቲ ሩቅያ ጉዳይ። ባረከላ ፊክ እናበልኩ ናይ ሎሚ እውን ከምኡ ብምቕፃል ኣቡ ሓኒፋ ኣብ ከምቲ ተመክሮኻ ማለት ናይ 26 ዓመት ምናልባት ምስ ካልኦት ሙስሊሚን ዘይኮኑ ሰባት ሩቅያ ጌርካ ትፈልጥ ዶ? ምስኦም ዝተጋጠመካ ነገራት ወይ ብሰንኪ ናይ ሩቅያ ዝመስለሙ ሰባት ከምዚታት ዓይነት ነገራት ዝተጋጠመካ ነገራት እንታይ ኣሎ? ከይትነውሕ እምበሪ ሓንቲ ኣደናቒት ዝኾነት ተጓንፈትኒ ሕካያ ማለት እያ። ጸገም የለን፣ ወላ ንዓ እውን ንገብራታ ፕሮግራም እታ መደብ ናታ ጥራሕ ትኸውን። ኣጆኻ። እዚኣ ረመዳን እዩ ነይሩ። ንእሽተይ መስጊድ ነይራትና። ኣነ ኣብታ መስጊድ እቲኣ ይስግድ ድሕሪ ተራዊሕ ተፍሲር ኣለና ማለት እዩ። ብሃንደበት ኣብቲ እዋን እቲ ረመዳን ኣብ ግዜ ቁሪ ስለ ዝነበረ ቀልጢፍና ንስግድ ነርና ማለት እዩ። መግሪብ ዳርጋ 3ን ፈረቓን ነይሩ ማለት እዩ። ሰዓት 7 ኻላስ ተራዊሕ ወዲእና። ሕጂ ነዊሕ ስለ ዝኾነት ለይቲ ብከረምቲ ትፈልጦ ኢኻ፣ እቲ ለይቲ ነዊሕ ቀትሪ ሓፂር እዩ ብኣውሮፓ። ግን ኣብ ግዜ ከረምቲ ስለ ዝነበረ እቲ ማይ ኣብቲ እዋን እቲ ዝሃርም ዝነበረ ብርቱዕ እዩ ነይሩ ማለት እዩ። ሕጂ ሓንቲ መዓልቲ ተራዊሕ ወዲእና ኣብቲ ተፍሲር ኣቲና ማለት እዩ። ሕጂ ኣብዛ ቅድመይ ሓደ ወዲ ዩጋንዳ እዩ። ካብቶም ያኒ ሰንበረ ምሳና ዝሰግድ ሓደ ካብቶም ሓላፊ ናይቲ መስጊድ ማለት እዩ። ሕጂ ኣብዛ ቅድመይ ኮፍ ኢሉ ሰብኣይ ቅልውልው ይብለካ፣ ይጥምት ሰዓቱ፣ ጥምት ንዓይ ጥምተን። ገና ኣይጀመርናን ኣለና ኣብቲ ተፍሲር። ያኒ የላ ብስሚላህ ኢልና እንዳጀመርና ከለና ሕጂ ኣብቲ ናይ መጨረስታ ነይሩ ተትኸውን ስኳ ሰዓት ክንደይ ዝውደእ ገለ ምታት ዝብል ሙምኪን ገሊኦም ያኒ ጠባይ የርእዩ። ግን እዚ ገና ከይጀመርና ከለና እንታይ ኮይኑ እዩ ዝወድእ ገለ ምታት ትብል። ግን ኣነ ወዲእና እቲ ተፍሲር ሕጂ ስሕብ ኣቢሉ ናብ ሓደ ሸነኽ ኢልኒ፣ "ሼኽ፣ ሓንቲ ሰበይቲ ብደገ ትፅበየካ ኣላ።" መዓስ? ወላሂ ዒሻእ ከይጀመርና ከለና፣ ዒሻእ ሰጊድና፣ ተራዊሕ ሰጊድና፣ ተፍሲር ኣቲና፣ ወዲእና፣ ሕቶን መልስን ናይዚ ኩሉ። መን እያ እዚኣ ገለ መታት ኢለ፣ ወላሂ ሓንቲ ሰበይቲ ግን ኣስላመይቲ ኣይኮነትን ገለስ ኣብ ደገ ትጽበየካ ኣላ ገለ መታት ኢልኒ ማለት እዩ። መን እያ ኢለኒ፣ እዚኣ ነርስ እያ። ኦኬ፣ ነርስ ኣብቲ ሆስፒታል፣ ዓብዪ ሆስፒታል ኣብዚ ከባቢና ዘሎ ኣብኡ እያ ትሰርሕ። ሰበይተይ ሓሪሳስ ሕጂ ሰበይተይ እያ ምስ ኣፋሊጣትኒ። እንታይ ኮይና እዛ ሰበይቲ ገለ መታት ትብሎ ኣለኹ። ሕጂ ወላሂ ኣብ ማይ ወቅዕ ኣሎ፣ ብደገ እያ ኮፍ ኢላ ዘላ ገለ መታት። እትዋ ናብቲ መክተብ ኢለዮ ማለት እዩ። ናብቲ መክተብ እትዋ። ሕጂ ቁርብትለይ ሕካያ ሃበኒ ናታ፣ እንታይ እያ ኮይና እዛ ሰበይቲ ገለ መታት ኢለዮ ማለት እዩ። ኢልኒ እዛ ሰበይቲ እዚኣ ተሸጊራ ቀንያ። ኣብቲ ሆስፒታል እንዳሰርሐት፣ ኣብቲ ስፒዳል ገለ መታት እንዳሰርሐት እንከላ ተሕልፎ ዝነበረት ኩነታት ብጣዕሚ ኣደናቂ ዝኾነ እዩ። ንሓንሳብ ትድፋእ ብድሕሪት። ሕጂ ቁልሕ ኢላ ንድሕሪት ሰብ የለን። ንሓንሳብ ሰብ ኣሎ እንድሕር ኮይኑ ምስኣቶም ትበኣስ፣ ደፊእካኒ ኣይደፋእኩኻን። ንሓንሳብ ነዚ መቕንዓት ናታ ከምዚ መቕንዓት ገለ መታት ትኽደና፣ ንዕኡ ይብሎ ይስሕብኦ። በቃ እዛ ሰበይቲ ተሸጊራ። ሕጂ ብቲ ፈለማ እቶም ኣብቲ ሆስፒታል ጠብዓን ኢሎም ሙምኪን እዛ ሰበይቲ ስትረስ ኣለዋ ክኸውን ገለ መታት፣ ያኒ ተጨኒቓ ወይ ድማ ገለ ጸገም ኣለዋ። ጸገም ኣለዋ ክኸውን ገለ መታት ኢሎም ሸለል ይብሉዋ ነይሮም። ሕጂ ምንታይ ኣትያ? እቲ ፈውስታት ትህቦም ነቶም ሕሙማት ክዳባለቓ ጀሚሩ ማለት እዩ። ናይዚ ነዚ ትህቦ፣ ናይቲ ትህቦ ገለ መታት ሕጂ ኣብዚ በዚሑ ኸላስ። ሕጂ እታ ናይ መጨረስታ መጠንቀቕታ ሂቦማ ማለት እዩ። ዝኾነ ነገር እንድሕር ደኣ ጥርዓን መፂኡ ስጎጊ ኢኺ ገለ መታት ወይ ክነብለኪ ኢና ገለ መታት ኢሎማ ማለት እዩ። ሕጂ ሓዚና ምስ መን እያ ኮፍ ኢላ ዘላ ማለት እዩ? ምስዛ ሰበይቱ ነዚ ሰብኣይ ሓሪሳስ ኮፍ ኢላ። ሕጂ እታ ሰበይቲ ትዛረባ፣ እንታይ ኾንኪ ንዓይ ትጓነፈና ከምዚ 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 ከምዚ። እዚ ንዓና ከምዚ ክጓነፈና እንከሎ ሩቅያ ዝበሃል ኣለና፣ ናብ ሼክ ንኸይድ፣ ቁርኣን ይቕረኣልና፣ እዚኢታት እንታይ ከም ምዃኑ ክፍለጥ ይኽእል እዩ ገለ መታት። ሕጂ እዛ ሰበይቲ ጨቢጣ ሒዛታ በዛ ኢዳ። ትፈልጥዮ ሰብ ኣሎ ዶ? ወላ ኣነ ዝፈልጦ ሰብ የለን፣ በጀካ እቲ ኢማም ናይቲ መስጊድ ሰብኣይ ዝሰግደሉ ወይ ድማ እቲ ሎካል ናትና ኢማም ዘሎ እሱ። ሕጂ ናብኡ ክትወስደኒ ኣለኪ እሞ ሰብኣይ ክሳብ ዝመፅእ ኢላታ። ኸላስ ወዲኣ እቲ እንታይ ዝበሃል ናታ፣ እቲ ደዋም ናታ ማለት እዩ፣ እቲ ስራሕ ናታ ወዲኣ ኮፍ ኢላ ምስኣ ክሳብ እዛ ሰብኣይ ናይዛ ሰበይቲ እዚኣ ዝመፅእ ማለት እዩ። ሕጂ በቃ ውሰደኒ ናብቲ ኢማም ናትካ ኢልዋ። ክዛረቦ ኣለኒ፣ ስቕ ኢልካ እንታይ ዝበሃል ኣይኮነን ኢላቶ። ኸላስ ኣነ ሎማዓንቲ ይገድፈካኒ እሞ ኸላስ ተሓሒዝና ንኸይድ። ኣብኡ ፍጢሩ ኣብቲ ሆስፒታል ሒዝዋ መፅእ ነዛ ሰበይቲ። ሕጂ ኸላስ ኣብ ደገ ፅንሕኒ ኢልዋ ማለት እዩ። ንሕና ኣታካ ሽዑ እሱ ክኣቱ እውን ዒሻ ክንጅምር ሓደ ኮይኑ ኣትዩ። ብኸምኡ እዩ ንሱ ኣብቲ ቅድመይ ኮይኑ ቅልውልው ዝብል ነበረ ማለት እዩ። ሕጂ ኸላስ ደሓን እዋ ጽበየኒ፣ ኣስላመይቲ ኣይኮነትን፣ ኣስላመይቲ ኣይኮነትን፣ ደሓን ወላ ሓንቲ እንታይ ዝበሃል፣ እዛ ሰበይቲ ናባይ ካብ መጸትሲ ኸላስ ኢልና። ሕጂ ንዕኡን ክልተ ሰለስተ ሰባት ካብቲ መስጊድ ሒዙ ወጽእ ማለት እዩ። ኣበይ ኣላ እዛ ሰበይቲ? ኣብቲ መክተብ ኮፍ ኢላ ገለመታት ተዛሪብያ። ኣበይ ገዛኺ? በዚ ከባቢ እየ ዝቕመጥ። ኸላስ ንኺድ ናብ ገዛኺ ገለመታት ተባሂልና ማለት እዩ። ሕጂ እትው ክንብል ከለና ኣብቲ ገዝኣ እንታይ መሊኡ ነይሩ መስለካ? ሓውልቲ፣ እዚ ናይ የሱስ፣ ናይ ማርያም፣ ናይ ገለመታት። ሕጂ ክስታነይቲ እያ ነይራ ማለት እዩ። ክስታነይቲ እያ ነይራ። መጸካ እንዲ እቲ ሕካያ። ክስታነይቲ እያ ነይራ። ኣብ ዕድመ ድፍእ ዘበለት እያ፣ ዳርጋ 50ን ገለን ትገብር ማለት እዩ፣ ብዕድሜ ኣብቲ እዋን እቲ ማለት እዩ። ሕጂ ኢለያ፣ እዚኢታት ንኣልዩ ዶ? ንኣኑ ቁርኣን ክቐርእ እንድሕር ኮይነ፣ ንሕና ካብቲ ንኣምነሉ፣ እቶም መላኢካ ከምዚታት ዘለዎ ገዛውቲ ኣይኣትዉን ስለ ዝኾኑ ሲ፣ ኣጽርይ ተበለና። ሕራይ ኢላ ሰበይቲ፣ ደቃ ኣለዋ ብላዕሊኦም፣ እንታይ ዝበሃል፣ ኮስቶ፣ ኮስቶ ኢላ ጸዊዓቶም። ሕጂ እዚኣቶም ኣዴና መጽያ ኢሎም እንዳጎዩ ውርድ ተበሉስ፣ ጭሕሚ ዘለዎም ገለመታት፣ ኣሰብኡት ገለመታት ኣስላም ሪኦም ተሰቢሮም። ደሓን ደሓን እዚኢታት ንዑ ሓግዙኒ ገለመታት ኢላ ማለት እዩ። እዚ ናይ ጸሊብ እንታይ ዝበሃል ኣለና፣ ናይ ጎሓፍ ገለመታት ነውጽኣሉ ፕላስቲክ ማለት እዩ። ኣብኡ እትያ እዛ ሰበይቲ ኣብ ሓደ ሸነኽ ኣጸጊዓቶ። እሞ እንታይ ክንገብሮ ኢላ፣ በስ ያኒ ኣብልዮ፣ ከውልዮ፣ እለዮ ካብዚ እንታይ ዝበሃል ኢላ ማለት እዩ። ኻላስ ቁርኣን ቀርኣላ፣ ሓደ ነገር ላፋላፍ ማለት እዩ። ኣነ ከምዚ ገይረያ፣ ኣነ ከምዚ ቢለያ፣ ገለመታት፣ ገለ ንዓበል ውፃእ፣ ገለ ከምቲ ዝኸውን ንሓንሳብ ማለት እዩ። ሕጂ ኻላስ ሓራይ ገለመታት ኢሎም ማለት እዩ። እዛ ሰበይቲ ብድድ ኢላ ተተስአት ብለካስ ንባዕላ ሰንቢዳ፣ ኣበይ ነይረ ኣነ? መን ኢኹም ንስኻትኩም? ሰማዕና ጽግና ሽዑ ክንደይ ቀሪእካ እዛ? ንክንደይ ግዜ፣ ክንደይ ግዜ ወሲድኩም ክትቀርኡላ? ዳርጋ 2 ሰዓት ይኸውን። 2 ሰዓት ገለመታት ትኸውን ማለት እዩ። ሕጂ ኣብ ዳርጋ ሰዓትን ገለን ዝኾን የላን ምሳና ማለት እዩ እቲ እዋን እቲ። ዳሕራይ ተበራቢራ ሰበይቲ። ኣልሙሂም ሓደ ካብቶም ምሳይ ዝነበሩ እንታይ ነይርዎ ማለት እዩ፣ ቁርብቲ መፃሕፍቲ ናይ እስላም ከምዚ ናይ ኣፋፍኖት መስገ እስላም እንታይ እዩ ገለ እቲ ናይ ዳዕዋ ንጥቀመሉ ማለት እዩ። ሕጂ ኢልወን እዚአን እንተ ደኣ ደሊኺ ተንብብየን ኢሉ ኣብቲ ጣውላ ገዲፉላ ማለት እዩ። ኢለ ኣነ ማይን ዘይትን ከምዚአን ትጥቀምለን ገለ እንሻላ ዝመፅእ ዘሎ ሰሙን ቅርኣልኪ ገለመታት ኢለያ ማለት እዩ። ሕጂ ሰበይቲ ተገዲሳ ሙሉእ ሰሙን ዝኸውን ናተይና ነዛ ቆፀራና ክትፅበያ ማለት እዩ። ኣብቲ ቆፀራና ከድና። ግን ኣብቲ ኣቡ ሓኒፋ ኣብቲ መጀመርያ እንታወት ኢኹም ምስ በለትኩም፣ ኣይቀርፀልካ ማለት እዩ። ሃንደበት ትስእ ምስ በለሲ እንታወት ኢኹም ምስ በለትሲ፣ ከምዚ ዝኩሉ ቁርኣን ክቅረኣ እንከሎ ምብዛሕ ንብለካ ዳርጋ ሰዓትን ፈረቓን ዝኾን ምሳና ኣይነበረትን። ክዛረቡ ክላፋለፉ ከብሉ ገለመታት ፈንጠርጠር ክትብል የለ እቶም ደቃ ሕዝዋ እቶም ደቃ ጠብዓን ሰንቢዶም እዮም ዘለዉ። ከምዚታት እዮም ኣይፈልጡ ወላ ለኣኑ ብሃንደበት እዩ ኮይኖም ወላ ንሳ ነጊራቶም ከማን ኣይነበረትን። ከምዚ ክመፁ እዮም ሰባት ከምዚ ገለመታት ወላ ሓንቲ ይበለቶምን። ሕጂ ንሳቶም ንዓና ብምርኣይ ናብቲ ገዛ ቀምሺ ዓረብ ተኸዲና ገለመታት ተኸዲና ቢልና ገለመታት እዚ ንባዕሉ ኣሰንቢድዎም ኣሎ። ዳሕራይ ኣብ ልዕሊኡ ድማ ሓደ ቀርእ ቁርኣን፣ ቁርኣን ድማ ኣብ ገዝኦም ክቕራእ እዚታት ምሻለካ ገለ ሕጂ ነዲኦም ተንቅጥቅጥ ተንፈርፍር ትብል ሕዝዋ የብልዋ ገለመታት። ሽዑ ብር ኢላ ተሲኣ ማለት እዩ። ከምዚ ምሻለካ ዝደንዝዝ ኣበይ ነይረ ገለ ኣበይ ነይረ ገለ ሽዑ ገሊፅናላ ማለት እዩ። ከምዚ ኢልና ከምዚ ኢልና ገለመታት መፂና ገለ ሓራይ ሹክራን ገለመታት ቀኒየለይ ገለመታት ኢልና ኢላትና ንኸይድ። ሕጂ ተተመለስና ዝመፅእ ዘሎ ሰሙን እቲ ገዛ ፅሩይ ከምዚ ዕጣን ገለመታት ቢሉሉ ገለመታት ብለካ ስብሓንላህ እዩ። ፈልሙሂም ቀሪአላ ሓንቲ ነበረን ከመይ ቀኒኺ ኢለያ ካብዛ ሰሙን እዚኣ ዝበለፀ ከማን ንነዊሕ እዋን ዝኸውን ሲ ኣሕሊፈ ከምዚ ዝኣመሰለ ኣሕሊፈ ኣይፈልጥን። ቅሳነት፣ ርግኣት፣ ድቃስ፣ ፅቡቅ ኣሕሊፈ ገለመታት ኢላትኒ ማለት እዩ። ኸላስ ሳልሰይቲ ክንደግመላ ኢና ገለመታት ኢለ ማለት እዩ። ድሕሪ ሰሙን ኸውን ሳልሰይቲ ድግምና ባይ መዓሰላማ ተወዲኣ እታ ነገር። ኦኬ ኸላስ እታ ሰበይቲ ሓውያ ቀኒየለይ ገለመታት ኢላትና ማለት እዩ። ኸላስ ድሕሪ 5 6 ዓመት ዝኸውን ሓደ ሓውና ሓሚሙ ኣብታ ሆስፒታል እቲኣ እንታይ ዝበሃል ክንበፅሕ ኢልና ኸድና ማለት እዩ። ሕጂ እቱ ክንብል እንከለና እቶም ደካትራ ገለመታት ንዑ ክርእዩ ገለመታት ኣካቢቦሞ ነይሮም። ፅንሑ ፅንሑ ኢሎምና። ኸላስ ኣብቲ ሓደ ፀግዒ ተፀጊዕና ኮፍ ንብል ኮፍ ኢልና ንፅበይ ማለት እዩ። ንሳቶም ይቀያይሩሉ ነይሮም ማለት እዩ እቲ ቁስሊ ዘሎ ገለመታት። ሕጂ ንዑ ስፔሻል ዓራት ኣምፂኦምሉ ማለት እዩ። እቲ ፍርናሽ ከምዚ ኖርማል ፍርናሽ ኣይኮነን፣ ብማይ ለኣኑ እቲ ቆርበቱ ብጣዕሚ እንታይ ዝበሃል ኣቢሉ ስለ ዝነበረ ሕጂ ብማይ እንታይ ዝበሃል ተበለ ፍርናሽ እቲ ሕጂ ክጋላበጥ ገለመታት እንከሎስ ኣይገዝኦን ኣይሃስዮን ኣይብሎን ገለመታት። እዚኣ ናታ ሕካያ ኣላታ እንድያ ኣብቲ እንታይ ዝበሃል ሕጂ በቃ ቀሊዖም እቲ ኣቢሎሞ ከፊቶሞ እቲ መጋረጃ ገለመታት ሕጂ መን ትወፅእ ካብኡ ማለት እዩ። ጠይብ ሰለስተ ኣርባዕተ ዝኾና ነርስ ሓንቲ ካብኣተን ሒጃብ ገይራ ኦኬ ልክዕ ነታ ቅድሚ ሕጂ ዝቐረኣኩላ ትመስል። ኣነ ኣብዚ ከም ትሰርሕ ኣይፈልጥን ነይረ። ጠይብ ንዓ ትመስል። ሕጂ ምሳይ ነይሩ ሓደ ኢለዮ ትፈልጥ እዚኣ ነርስ እዚኣ ገለመታት ስብሓንላ ወቃሕ ወቃሕ ኢላትኒ ገለመታት ኢለዮ ማለት እዩ። ሙምኪን ኣብዚ መፂእካ ነርካ ትኸውን ቅድሚ ሕጂ ገለመታት ኢልኒ። እዋ ሙምኪን መፂአ ክኸውን ገለ ኢለ ሓደ ሸለል ሓሊፍና። ሕጂ ንኸይድ ናብቲ ሓውና ማለት እዩ። ከመይ ቀኒኻ ገለመታት ኣልሓምዱሊላህ። ከምኡ እንዳበልኩ እንከሎ ምፅእ ትብል ንሳ እዛ ሰበይቲ። ሕጂ ንዓይ ብኢደይ ጭብጥ ኣቢልኒ ኢልኒ ስብሓንላ እዛ ሰበይቲ እዚኣ ሕካያ ኣላታ ኢልኒ። እንታይ ሕካያ? ሓዳሽ እያ እስሊማ ይምክን 4 5 ዓመት እያ ተገበረት ኣብ እስልምና ገለመታት ኢልኒ ማለት እዩ። ኦ ማሻኣላ ገለ ኢለዮ። እዋ ቅድሚ ሕጂ ንሳ ንባዕላ እንታይ ዝበሃል እያ ከምዚ ሚኒስተር ይብልዎ። ንሳ ንባዕላ ቀሺ እያ ነይራ። ንሳ እንታይ እዮም ዝብልዎ? ቀሺ ድዮም ዝብልዎ ወላ እንታይ እዮም ዝብልዎ? እዞም ፕሪቸርስ ማለት እዩ። ፕሪቸርስ እያ ነይራ። ናታ ቸርች ነይርዋ። ፓስተር እያ እሞ ከምኦም እዮም። ፓስተር እዋ ፓስተር ኢልኒ ከምዝን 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 ተጓኒፍዋ ትዒባ ደኺማ ዘይከደት ዘይበፅሓቶ ካብቶም ዓበይቲ እንታይ ዝበሃል ኣቕሽሽትን ገለመታት ኣይነበረን። ዘይበፅሓቶ ቦታ የለን ኢልኒ። ስብሓንላህ ተሸጊራ ናብ ሓደ ሼክ ትኸይድ ቁርኣን ቀሪእላ። ጠይብ ስብሓንላህ ሓውያ መፃሕፍቲ ቁሩብ ትለይ ገዲፎምላ ነይሮም ንዓኣተን ኣንቢባ። ጠይብ ብጣዕሚ ተገዲሳ ብዛዕባ ናይ እስልምና እሳ ኣስሊማ ደቃ ኣስሊሞም ኢልኒ። ማሻኣላህ። ግን ስብሓንላህ ሪአያ ሪኣትኒ ኣይ ያኒ ስብሓንላህ ጠብዓን ኣይ ያኒ ኣይ ኣይትዝክረኒ ገለመታት ኣነ ከማን ከዘክራ ኣይደለኹን ናይታ ሕካያ። ግን ስብሓንላህ እዚኣ ሓደ ካብቲ እንታይ ዝበሃል ትጓነፈትኒ፣ ለኣኑ ብዙሓት ሰባት ይሓቱ። ጓል ምንታይ ዓዲ እያ እሳ? ጋና ድያ፣ ጋና ጋኔን ገለመታት እያ ነይራ ማለት። ኣፍሪቃዊ። ኣፍሪቃዊት እያ ነይራ። እታ ሕቶ ትመፅእ ኩሉ ግዜ ይብለካ፣ ቁርኣን እንታይ ዝበሃል ንዘይ እስላም እንድሕር ተቐሪኡሎም ወይ ድማ እንታይ ዝበሃል ሲ ይጠቕሞም ዶ? ጠብዓን ይጠቕሞም። ለኣኑ እዚ ዘረባ እዚ ናይ እስላም ኣይኮነን። እዚ ቃል ዝቕራእ ናይ ፈጣሪና ንኩላትና ነዚ ኩሉ ዓለም ዝፈጠረ እዩ። ፈረብል ዓለሚን ስብሓን ወተዓላ ፈውሲ ክገብሮ እንከሎ፣ ጠይብ፣ ንኩሉ እዩ ፈውሲ ገይርዎ ረብል ዓለሚን ስብሓን ወተዓላ። ግን ብዝያዳ ድማ ነቲ ዝኣምነሉ ብእምነት ዝቕበሎ ናተይ ፈውሰይ እዩ እዚ ኢሉ ተቐበሎ ዝያዳ ንዕኡ ጠቕሞ፣ ኣሚኑ ስለ ዝኣተዎ። ከምቲ ረብል ዓለሚን ስብሓን ወተዓላ ዝበለና፣ ኣና ዕንደ ظኒ ዓብዲ ቢ ፈልየظነ ቢ ማ ሻእ። ኣነ ልክዕ ከምታ እቲ ናተይ ባርያ ዝግምተኒ እዩ። ከም ድላዩ ድማ ይገምት። ንስኻ ኣብቲ ግምት ናትካ ከሕውየኒ እዩ፣ ከዐውተኒ እዩ፣ ከሳልጠለይ እዩ፣ እንታይ እዩ ዝበሃለይ፣ ምስ ረብል ዓለሚን ተጸጊዐሲ ዝኸብደኒ ነገር የለን፣ ዘይከውን ነገር የለን ትብል እንድሕር ኮንካ፣ ረብል ዓለሚን ስብሓን ወተዓላ ኩሉ እቲ ጉዳይካ ጠይብ ስሉጥ ትገብሮ። ከምኡ ድማ ረብል ዓለሚን ስብሓን ወተዓላ ነዛ ነገር እዚኣ ቀላል ይገብራ ማለት እዩ። ማሻኣላህ። ድሓር ከኣ ምስቲ ናይ ረሱል ሰለላሁ ዐለይሂ ወሰለም ሓደ ግዜ ሰሓባ ኣብ ሓደ ቦታ ምስ ከዱ ነቶም ዓዲ ወዲ እቲ መራሒ እቲ ዓዲ ክንብሎ ወይ ጭቃ ዓዲ ዝበሃል፣ ተመን ነኺስዎ ንዕኡ ቀሪኦም ሓውዩ ገለ። እዚ እውን ሓደ ካብቲ ንሳቶም እንታይ ኣሽሙ እዮም ነይሮም ኖ? ሙሽሪኪን እዮም ነይሮም። ሕጂ ኣቡ ሙሳ ኣሽዓሪ። ሕጂ ንኻልኦት ሲ ክንቀርእ ንኽእል ኢና ማለት እዩ። ብጀካ ንሙስሊሚን ማለት እዩ። እዚኣ ሕካያ ናይ ኣቡ ሙሳ ኣልኣሽዓሪ። ፈጠብዓን እንታይ ጠምዮም እዮም፣ ጠምዮም ነይሮም እዞም ሰሓባ እዚኣቶም ሓለፍቲ መገዲ በዛ ቁፈት ዶ ገለ ብኣ እንዳሓለፉ እንከለዉ ነዞም ሰባት እዚኣቶም ኢሎሞም ኣጋይሹና፣ ያኒ መገሻ ስለ ዘለና ስንቅና ተወዲኡ ቢሉ ገለመታሲ መግቢ ስኢና ጠሚና ኣለና ገለመታ። ሕጂ እቶም ሰባት ኣብዮሞም። ኣብዮሞም። ሕጂ ክይድ ኢሎም ካብኣ ሓደ ንቁሩብ እዋን ዝኸውን ኣብ ጽላል ናይ ሓንቲ ኦም ኮፍ ኢሎም እንከለዉ ሓደ መጺዎም ማለት እዩ። ኢሎም ዝኾነ ካባኻትኩም ሩቕያ ዝበሃል ዝኽእል ኣሎ እንታይ ኮንኩም ኢሎሞም። እቲ መራሒናስ ተመን ነኺሳቶ ገለ። እወ ግን ያኒ መግቢ ሓቲትናኩም ኣቢኹምና፣ ሕጂ እንታይ ዝበሃል ክትቡና ኣለኩም፣ ያኒ ጁዕል ዝብልዎ ማለት እዩ። ኣን ተጅዓሉ ለና ሸይ፣ ያኒ ሓደ ነገር ክትቡና ኣለኩም ገለ እንታይ ዋጋ ክትከፍሉና ኣለኩም። ዋጋ ክትከፍሉና ኣለኩም። ሓንቲ ጤልን ቁሩብ እንታይ ዝበሃል ገለ ምሻለካ ከምዚ እኽሊ ገለ። ሕጂ ከይዱ ኣቡ ሙሳ ኣልኣሽዓሪ ሱረት ኣልፋቲሓ ይቐርኣሉ፣ ማይን ጨውን። እዚ ልሙድ እዩ ነይሩ ኣብቲ እዋን እቲ ማለት እዩ። ሕጂ ማይን ጨውን ቁርኣን እንዳቐርአ እንዳበለ እታ እንታይ ዝበሃል እታ ቁስሊ ወይ ድማ እታ እንታይ ዝበሃል እታ ዝነኸሳ ተመን ንዓ በቃ ቁርኣን እንዳገበረ ቢለ ገለመታት ሰብኣይ ኸላስ ብድድ ኢሉ ተሲኡ ሓዊ ማለት እዩ ሂቦሞ። ሕጂ ገሊኦም ካብቶም ሰሓባ ኢሎሞ እዚኣ ሓዳሽ እያ፣ እዚኣ ኣብዚ ርኢና ኣይፈልጥን ኢና፣ ንሕናስ ኣይንበልዓ ኣይንትንክፋን እዛ ነገር እዚኣ ኢሎም ኣብዮም ማለት እዩ። ሕጂ ከምኡ እንዳበሉ እንዳተኻትዑ ኻላስ መገዶም ቀፂሎም ካይበልዑ ካብኣ ማለት እዩ። ከዱ ናብ ረሱሉላሂ ሰለላሁ ዐለይሂ ወሰለም ፈሓቲቶሞ ንረሱሉላሂ ሰለላሁ ዐለይሂ ወሰለም ኣቡ ሙሳ ኣልኣሽዓሪስ ከምዚ ከምዚ ገይሩስ ጠይብ ዳሕራይ ሃቡና ሓደ ነገር ክትቡና ኣለኩም ኢሉ ዋጋ ናይቲ ቁርኣን ዝቐርኣሉስ ሓቲቱ ገለ። ፈሓላል ድዩ ምስ በልዎ ረሱሉላሂ ሰለላሁ ዐለይሂ ወሰለም እንታይ ኢልዎም ማለት እዩ? ኢልዎም ኣሐቁ ማ ኣኸድቱም ዐለይሂ ኣልኣጅረ ኪታቡላህ። እቲ ዝበለፀ ያኒ እቶት ሓደ ወዲ ሰብ ዘእትዎ ጠይብ እንታይ ዝበሃል ማለት እዩ ብቁርኣን ሩቅያ፣ ብዝያዳ ሩቅያ። ፈኢልዎ እጅዓል ሊ ያኒ ንዓይ እውን ነሲብ ካብታ እንታይ ዝበሃል ግበረለይ ኢኻ ኢልዎ ማለት እዩ። ግን ስሕብ ኣቢሉ ንኣቡ ሙሳ ኣልኣሽዓሪ እንታይ ኢልዎ ሰይድና ሙሓመድ ሰለላሁ ወማ ኣድራከ ኣነሃ ሩቅያ፣ እንታይ ይፍልጥካ ንዓኻ እዛ ሱረት ኣልፋቲሓ እዚኣሲ ጠይብ ፈውሲ ከም ምዃና። ሕጂ ኢንዳይረክትሊ እንታይ እዩ ዝብል ዘሎ ረሱሉላህ ሰለላሁ ዐለይሂ ወሰለም ፈውሲ እያ። እንታይ ፍሊጡካ ፈውሲ ከም ምዃና ክብለካ እንከሎ ማለት እንታይ ማለት እያ? ጠይብ እዚኣ ፈውሲ እያ፣ ፈታ ሱረት ልፋቲሓ ፍዕለን ፈውሲ እያ። እወ ኢሎሞ ማለት እዩ። ሕጂ ምስቲ ተመሳሳሊ ኣቡ ሓኒፋ ምስቲ ሓደ ሓደ ንስኻ ትገብሮ ማለት እዩ፣ ሃል ኣብ ካልኦት ሃይማኖት ከምዚ ኣቕሽሽቲ ድዮም ገለ ድዮም ከምኡ ዓይነት ፀገማት ረኺቦም ወይ ክፈልጡ ደልዮም ብዛዕባ ናይ እስልምና ከመይ እዩ ዝገብር ገለ ኢሎም ከምዚታት ዓይነት ነገራት ተጓኒፍካ ፈልጥ? መፂኦም ክሓቱኻ ወይ ከም ኣዘ ክርስትያን ማለት እዮም? እዋን እዩ ግን እንታይ ኣሎ ምስለካ፣ እዚ ነገር እዚ ጠብዓን ሓታ ኣብ ቤተ ክርስትያናት የካይዱ እዮም። ናቶም እንታይ ዝበሃል ኣለዎም። ሕጂ ከመይ ገይሩ እዩ እዚኣ ንበይና ሕቶ እያ። ወንምልሳ ኢና እንሻላ ተዓላ። ጠይብ፣ ኣድላይት ዝኾነት ሕቶ እያ እዚኣ። ለኣኑ ንሓንሳብ ይጓነፈና እዩ ወይ ድማ ሰብ ይጓነፎም እዩ። ከምዚ እንሻላ ተዓላ እዚኣ ክትንክፋ ደሊ ማለት እዩ እንሻላ ብኢዝኒላህ ዓዘ ወጀል። ግን ኣብዚ ያኒ ኣብዚ እዋን እዚ ናይ 26 ዓመት ዝበልኩ ኣብ ናይ ሩቅያ ክንደይ ኣብ ናይ ኢንተርቪው ናይ ራድዮ ድዩ ናይ ቴሌቪዝዮን ድዩ ናይ ያኒ ፕሮግራማት ዝገበርናዮ ገለመታት ኣሎ። ሓታ ምስ የሁድ፣ ያኒ እቶም ሓኻማት ንብሎም ወይ ድማ እቶም ራባይ ንብሎም፣ ከምኡ ድማ ምስ ክስታን ሓለፍቲ ሃይማኖት ድማ እስልምና እንታይ ከመይ ዝሪኦ፣ ክርስትና ከመይ ዝሪኦ፣ ያኒ የሁድ ከመይ እዮም ዝሪእዎ ነዚ ዝብል ኣብ ብዙሕ ተሳትፎ ገለመታት ተኻፊለ ማለት እዩ። ጠብዓን ይብለኻ ገሊኦም እዚኣ ኣብ ሓደ እዋን ብጣዕሚ ተዘውቲራ ነይራ ኣብ ኢጅፕት፣ ኣብ ዓዲ ግብፂ። ሓታ ከማን እዞም እቲ መን ሽሙ እቲ ነይሩ ምሽ ሓደ ዘከርያ ድዩ ሽሙ? ጴጥሮስ። ቀሺ ዘከርያ ጴጥሮስ፣ እዋ። እወ፣ ናይ ጴጥሮስ ዝበሃል እሱ ብዙሕ ጥቀመላ ከማን ነይሩ። ሓደ እስላማይሲ ጠይብ፣ ብከምዚታት ተሸጊሩስ ናብቶም ኣስላም ከይዱ ኣይተፈወሰን፣ ኣይኮነሉን። ሕጂ ናብ ቤተ ክርስትያን ወሲዶሞ ኣብቲ ቤተ ክርስትያን እቶም ቀሺ ከውፅዎ ክኢሎም ነቲ ጅኒ። ዲያብሎ፣ ነቲ ጅኒ ገለ ውፃእ ገለመታት ኢሎም ብሽም የሱስ ገለመታት ረግመካ ኣለኹ ርጉም ውፃእ ገለመታት ኢሎሞ። ሕጂ ከመይ ገይሩ ዳ ሓቂ ኣይኮነን ነይሩ ተተኾን እቲ ክርስትናስ ከመይ ገይሩ እዚ ነገር እዚ ተበለ? ጠብዓን እዚኣ ሕቶ እያ። ንሓንሳብ ይብለካ ሓደ ሰብ እሞ እሞ እዚ ናይ ቁርኣን እኮ ኣቡ ሓኒፋ ድሕሪ እዛ ፋስል ክንገብራ፣ ሕጂ ፋስል ኣላትና እሞ ብድሕሪኣ እዛ መሰጋገሪት ኣላ። ክቡራት ሰማዕትና ክምለሰኩም እየ፣ ክንቅፅል ኢና እንሻ ኣላህ። ባረከላ ፊኩም። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቆልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን ሰላም ሜድያ 61.com ይፍነው። ብኹሉ መገድታት መራኸቢ ብዙሓን ይፍነው። ራድዮ ሰላም ንሰላምን ንስኒትን። ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ሰማዕትና ተመሊስናኩም ኣለና። እንሻኣላህ ካብቲ ደው ዝበልናሉ ክንቅጽል ኢና። ኣቡ ሓኒፋ ባረከላሁ ፊክ። ስለዚ እንሻኣላህ ዕድል ክበካ ኣብታ ዝነበርናያ፣ ኦፍ ኮርስ ብዛዕባ ዝተፈላለየ መደባት ትሳተፍ ከም ዝነበርካን ብዛዕባ ምስ ኣቕሽሽቲ ይኹኑ ወይ ከዓ ኣብ ዝተፈላለየ መድረኻት ብዛዕባ እዚ ጉዳይ እዚ ትዘራረቡ ከም ዝነበርካ ነጊርካና። ኣብ ናይ ግብፂ ኩነታት እውን ነጊርካና ነርካ፣ እታ መጨረሻ ዝተዛረብካያ ማለት እዩ። ኣብ ምስር ከምዚ ገይሮም የውፅኡ ወይ ኣብ ቤተ ክርስቲያን እውን ብዙሕ ግዜ ኣብ ቪድዮ እትረኣያ ማለት እዩ። ከምዚ ገይሮም ኣውፅኦማ፣ ጅኒ ኣውፂእናላ ኢሎም፣ ኣብቲ እስልምና ግን ኣይወፅእን እዩ ዓይነት ዝብሉ ማለት እዩ። ከም ሓደ ተኣምር ገይሮም ይዛረቡሉ ወይ ከዓ ሓቅን ሓሶትን ኢሎም ንኸፈልዩ ዝዛረቡሉ ማለት እዩ። እንሻኣላህ ከመይ ነይሩ እቲ ጉዳይ ግን ኣስፋሕ ኣቢልካ ግለፀልና። ጠብዓን እታ ሕቶ ሕጂ ዘላ ኣደምሶን፣ ይብለካ እቲ ቁርኣን እኮ ቃል ናይ ረብል ዓለሚን ስብሓን ወተዓላ ስለ ዝኾነ ነቶም ኣጋንንቲ ዓብዪ ኣሰር ኣለዎ። እቲ ቁርኣን ክትቀርኣሎም ከለኻ ኣይፅመምዎን እዮም፣ ኣይስከምዎን እዮም። ኣይስከሙን እዮም። ክፃወርዎ ኣይክእሉን እዮም እቲ ቁርኣን። ከምኡ ካብ ኮነስ እዚኣ ሓቂ ከም ምዃና ትርዳእና። ግን ደኣ ኸኒ ሓደ ሰብ ኣብ ጌጋ ዘሎ እንድሕር ኮይኑ፣ ወላ ሕጂ ሰለስተ ስላሴ እንዳበለ፣ ኦኬ፣ እዚ ንባዕሉ ፀርፊ እዩ ነቲ ፈጣሪኡ። ከምዚ እንዳበለስ ከመይ ገይሮም ደኣ ኣለዎም እቶም ኣጋንንቲ ንዓቶም ዝሰምዕዎም ወይ ድማ ከመይ ገይሮም ደኣ ኣለዎም ንዓቶም ዝማእዘዝዎም ገለ መታት ብለካ ነው። ጠብዓን እቲ ሸይጣን እንታይ ይደሊ? ኦኬ፣ እቲ ዝዓበየ ጉዳይ ነቲ ወዲ ሰብ ከጥፍኦ ማለት እዩ፣ ካብ መገዲ ሓቂ ኣውፂኡ ናብቲ መገዲ ጥፍኣት፣ ናብቲ ጌጋ ዝኾነ መገዲ ክመርሖ፣ ኦኬ፣ ጀሃነም ከእትዎ ማለት እዩ። እዚኣ እንድሕር ረኺቡ ንዓኣቶም ካብ ናይ ኣካል ስቓይ፣ ካብ ሕማም ዝበለፀ ነዚ ወዲ ሰብ እንድሕር ደኣ ካብቲ መገዲ ስሒቶሞ ማለት እዩ። ደሓን ንሓንሳብ ግድፍዎ፣ ወላ ሓንቲ ደሓን ቀሲኑ ይንበር፣ ረጊኡ ይንበር የብል ገለመታት፣ እሱ ግን ኣብ ጥፍኣት ኣሎ እንድሕር ኮይኑ። ከምኣ ኢሉ ግን ዓይኑ ሰውሮ፣ እዝኑ ነቲ ሓቂ ከምዘይሰምዕ ከምዘይረክብን ክብሮ እዮም እሳቶም ዘብሉ ማለት እዩ። ሕጂ በቃ መፅእ ኣብ ቤተ ክርስቲያን ክኸይድ ሓደ ሰብ ብሽም የሱስ ውፃእ ዶ ገለመታት ዶ ኣብ ገለ ክብልዎ እንከሎ ንበሎ ሕጂ። ሕጂ እቲ ግን እቲ ጅኒ ሕራይ ሕራይ ኣቦይ ኸላስ ወፅእ ኣለኹ ገለመታት ኢሉ እዚ ኩሉ ኣክሽን ይገብር ማለት እዩ። ሕጂ እዚኣ እንታይ እዩ ዝገብር ዘሎ ማለት እዩ? ሕጂ ቅድም ቀዳድም ነቲ ሓሚሙ ዘሎ ወይ ድማ ነቶም ተዓዘብቲ ጠይብ የታልሎም ኣሎ ማለት እዩ። ያኒ ፃውትሎም ኣሎ። እዚ ሓቂ ነበረ እንተትኸውን ሲ ከመይ ገይሩ ደኣ እዞም ኣግናን ሕጂ ሕራይ ኢሎም እንታይ ዝበለብል ኣሎ? ሕጂ እዚኣ ኣታሊልዎም። ከምኡ ድማ ነቲ ቀሺ ንባዕሉ ሪኣ ኣላ። እዚ ሓቂ ነበረ ነይሩ ክትኸውን ሲ ከመይ ገይሩ ምሰማዓኒ፣ ከመይ ገይሩ ንዓይ ምተማእዘዘኒ? ሓቂ ክኾን ኣለዎ እዚ ኣነ ሒዘዮ ዘለኹ። ብሽም እንታይ እዩ ዝበሃል? ብሽም ቃል ኣምላኽ እኮ እየ ዝብለካ ዘለኹ ገለመታት ኩሎም ናይ ግድን እዚ ቃል ኣምላኽ ክኸውን ኣለዎ። ሪኣ ኣላ። እዚኣ እታ ካልኣይቲ ዝረኽባ ማለት እዩ። ብሽም የሱስ ንሓንሳብ ሙምኪን ብሽም የሱስን ብሽም ኣቦን ማርያም፣ ብሽም ማርያም፣ ብሽም እዋ፣ ንሓንሳብ ገለ፣ ብሕልፊ እዚ ናይ ኦርቶዶክስ ከምኡታት እዩ። ብሽም መን ሽሙ መርየም፣ ማርያም ገለ እንዳበሉ ብዝተፈላለየ እቶም የብሉ ማለት እዩ። ቅዱሳን ሰባት። እታ ሳልሰይቲ ሙምኪን እዚ ሰብ እዚ እንታይ ዝበሃል ክኸውን ይኽእል እዩ። ያኒ ሸኽስያ ናቱ ብርትዕ ምሽ ኣለካ ገለ፣ ያኒ he has a very strong personality። ማዕረ እቶም ዋላ እቲ ዝብሎ ዘሎ ንዓኣቶም ኣይገድሶምን፣ ግን ደኣ ኸኒ እቲ ቁወት ሸኽስያ ናይቲ ሰብ እቲ ኣፋጢጡ ክዛረቡ ከሎ ገለ እዚኣ ኣፍሪሓቶም ንዓኣቶም ሕራይ ይብሉ። ሕጂ ሕራይ ክብሉ እንከሎ ላ እንዶ በቲ እቲ እሱ ዝቆርቆ ዘሎ ቅቡል ስለ ዝኾነ ወላ እንታይ ዝበሃል ግን ደኣ ኣፈራሪሕዎም። እቲ እንታይ ዝበሃል ሕጂ ንበሎ እታ ቀዳመይቲ ሸርጥ ኮንዲሽን ስንኾነት ዘላ እቲ ሳሕር እቲ ስሕር ናቱ እንታይ ዝበሃል ክስራሕ እንታይ ምስለካ ኣደምሶን እምነት ናቱ ነዚ ዝገብሮ ዘሎ ሲ ሪሃላ ስርሕ እዩ። ማዕነ ኩሉ ባጥል እዩ፣ ወላ ሓንቲ ካብዚ ተትሰርሕ ነገር የለ። ወላ ግን ደኣ ኸኒ ብውሽጢ ንሱ ነታ ነፍሱ ክኣምና ኣለዎ። ኦኬ፣ ኣብቲ ስሕር ወዲ ስሕር ዝገብር ሰብ ጠይብ እቶም ሸጣውንቲ ሕጂ ነዚ ኢታት ሪኦም እቲ ቁወት ሸክስያ ናይ ሰብ እዚ ማዕረ ይኣምነሉ ኣሎ። ነዚ ኩሉ እንታይ ዝበሃል ዘይኮን ሓሙኽሽቲ ኣኪቡ ዶ እንታይ ዝበሃል ገይሩ ዶ ምሻለካ ኡፍ እንዳበለ ክሰርሕ እዚ ኢሉ ብውሽጢ እምነት ዘለዎ ናይዚ ጠይብ ንሳቶም እንታይ ገብሩ ማለት ከም ዝሰርሕ ገብሩ ማለት እቶም እንታይ ዝበሃል እዚ ኩሉ ትሕቲ ፈቃድ ናይ ረቢ ልዓለሚን ስብሓን ወተዓላ እዩ። ረቢ ዘይደላይ ትኸውን እያ፣ ግን ደኣ ኸኒ ካብ ኣፍቀደ ረቢ ልዓለሚን ስብሓን ወተዓላ እዛ ነገር እዚኣ ጠይብ ክትከውን እንከላ ላ ለኣኖ ንሱ ጥበብ ኣለዎ ወላ እንታይ ዝበሃል ኣለዎ፣ ግን እታ ቀዳመይቲ ንዕኡ ዘላቶ ነጥቢ እንታይ እያ? እምነት ኣለዎ ንሱ እዚ ነገር እዚ ሲ ሪኢኻ ክፈላለ ይክእል እዩ፣ ክሕምም ይኽእል እዩ፣ ክጎድእ ይኽእል እዩ ኢሉ እምነት ስለ ዘለዎ እቲ ሰሓር እዚ ነገር እዚ ብሰንኪ ናይ ዝሰርሕ ማለት እዩ። ድሕር ኣቡ ሓኒፋ ማለት እዚ ሕጂ ናይ ኣጋንንቲ ምውፃእ ዝበሃል ጉዳይ ኣብ ኩሉ ዘሎ እዩ። ወላ ሂንዱይዝም ኣለዎም ናቶም ከመይ ገይሮም እቶም ኣጋንንቲ የውፅዎም። ኣብ ዝተፈላለየ ወላ እዞም ቡዳሂዝም ይኹኑ ወላ ዘይኣምኑ ይኹኑ ከመይ ገይሮም የውፅኦም ኣለዎም። ግን ኩሉ እዚታት ስምምዕ እዩ ኣብ መንጎኦምን ኣብ መንጎ እቲ ሸይጣን ስምምዕ ገይሮም ዘውፅዎ ደኣ እምበር ብናይ ፈጣሪ መንገዲ ዝወፅእ ኣይኮነን። ካልእ እውን ናይ ኣብነት እንድሕር ወሲድና ኣብ ናይ ምስሪ ሓንቲ ጓል ነይራ እንድሕር ርኢኻያ ደም ትነብዕ፣ ደም ትነብዕ። ንሳ ሕጂ እቲ ቀንዲ ንዓ ዝገበሩላ እውን እቶም ሰባት ጨውዮማ እዮም ነታ ጓል ከም ስርዓት ወሲዶም ናብ ቤተ ክርስቲያን እዮም ኣትዮማ። ሕጂ ንሳ እንታይ እያ ትብል? ከይፈለጥኩ ነብሰይሲ ኣብ ውሽጢ ቤተ ክርስቲያን ጸኒሐ ትብል። ድሓር ምስ ገሪምኒ ኢላ ግን ኣይሓወየትን። ኦፍኮርስ ንሳ ካብኡ ወፂኣ ሃዲማ ገዲፋቶ ከይዳ። ብድሕሪኡ ዓይና ከም ተኣሽሙ ገይሮሞ ደም ከም ዝነብዕ ገይሮሞ ነዊሕ ከይዳ ከምዚ ኢላ ብድሕሪኡ ቁርኣን እውን ተቐሪኡላ እያ ሓውያ። ሕጂ ግን ኣብዚ ኣነ እንታይ ክብለካ ይደሊ ኣቡ ሓኒፋ፣ ምስቲ ሕጂ ዘሎ ኩነታት ክንሪኦ ከለና ሕጂ ማዕኑ ሙስሊሚን ተባሂሎም ማለት እዩ ኣብዚ ግዜ እዚ እቲ ሰብ ኣብ ሃገርና ሱሓራእ ምዃኖም ኣይፈልጦምን እዩ። ስሕር ከም ዝገብሩ ገለ ኣይፈልጥን እዩ። ንሳቶም እውን ምስቲ ህዝቢ ተመሳሲሎም እዮም ዝነብሩ ማለት ዕማመት ገይሮም ገጅፍ ከምዚ መስፈሓ ሒዞም ገለ ከምዚታት ስለ ዝኾነ ምስቲ ህዝቢ ከደናግርዎ ይኽእል እዩ ነቲ ህዝቢ ማለት እዩ። ምክንያቱ እቲ ህዝቢ እውን ኣዕርዩ ኣይፈለጦን፣ ክፈልዮ ኣይከኣለን መን እዩ እቲ ሓቀኛ ሰሒሕ ዝኾነ ናይ ሩቕያ ሸሪዓ ከመይ እዩ እቲ ባጥል ከ ከመይ እዩ ዝብል ጉዳይ ሲ ወላ ሓንቲ ዝፈልጦ ነገር የብሉን ማለት እዩ። ንሳቶም እዮም እቶም ቁሩብ ኣብኡ ዝንቀሳቐሱ ዝብሉ። ብኻልእ ወገን ከዓ ነቶም ቀንዲ ሩቕያ ሸሪዓ ዝገብሩ እውን ክልኩል እዩ ኣብ ኤርትራ ማለት እዩ፣ የለን ክገብር ከም ዘይክእል። ሕጂ ናይ ምርኣይ ክእለቱ ነቲ ሓቂ ውሱን እዩ ማለት እዩ፣ ኣይፈልጦን እዩ። ሕጂ ኣብዚ እንታይ መፂኦም ኣለዉ ኣብ ኤርትራ እኳ ዘይኮነስ ኣብ ካልእ ሃገር ሕጂ እንታይ ዝበሃሉ መፂኦም ኣለዉ? ረውሓንይን። እወ እንታይ እዮም እዞም ረውሓንይን? በዚኣቶም እስኪ ቁሩብ ክትነግረና ማለት እዩ። ኣነ ዝኾነ ከምኡ ሩቅያ እውን ተጋጢሞምን ኣለዉ እዚኦም ከምኡ ዝገብሩሎም ሰባት ገለ፣ ግን ብኣኻ እንሻላ ረውሓንይን ዝበሃሉ እዚኦም እንታይ እዩ? ሃል ሓቂ ድዩ ሩቅያ ድዮም ዝገብሩ ወላስ ኖዕ ሚነ ስሕር ወይ ካብቲ ክፋል ናይቲ ስሕር እንታይ ሽሙ እዩ? ጠብዓን እዛ ሕጂ ንስኻ ዝበልካያ ነጥቢ ስብሓንላህ ኣደናቒት ዝኾነት እያ። ኣብ መብዛሕቱ ሕብረተሰባት ሩቅያ ዳርጋ ክልኩል እዩ። ጠይብ ሪኣና ዳርጋ ክልኩል እዩ እቲ ሩቅያ ንባዕሉ። ሕጂ ስብሓንላህ እዚኣ ጠቓሚት ዝኾነት ነገር ምስቲ ቁርኣን ምስታ ሱናን ተተሓሒዛ ዘላ። ጠይብ እቲ ሲስተም እቲ ረጂም እቲ መራሒ ስርዓት ናብ ናይ መብዛሕቱ ሃገራት ነዛ ነገር እዚኣ ይፃረራ ማለት እዩ። ኣብዩ ግን ከምኡ እንዳበልና እንከለና እቶም ስሕር ወዲ ስሕር ዝገብሩ ከምኡ ድማ እቶም ጌጋ ከምዚ ሕጂ ሩሓኒ ንብሎም ዘለና ማለት እዩ፣ ብናይ ተሰውፍ ጥልቕ ኢሎም ዝኣተዉ ሰባት ገለ እዚኣቶም ሕጂ ኩሉ ግዜ ኣይኮነን ዶስ ይፍቀደሎም ይፈርሖም ከማን እቲ መንግስትን ከምኡ ድማ እቲ ምርሕነት ኣብቲ ሃገር ዘሎ ወይ ድማ እቲ ሲስተም እቲ ኒዛም ኣብቲ ዓዲ ዘሎ ኣብ ዘለዎ ኣልዮም ይፈርሖም። ንሳቶም ከም ድላዮም ይገብሩ ማለት እዩ። ሕጂ እዛ ናይ ሕቶ ተመሊስና ክንዛረበላ ማለት እዩ። ሩሓኒን ሕጂ ገሊኦም ብሉካ እዚ ሩሓን ኣለዎ ንበሎ ሕጂ እዚ ሰሪርዎ ዘሎ ወይ ድማ እዚ ለኺፍዎ ዘሎ ሲ ሩሕ ናይ ሓደ እንታይ ዝበሃል ማለት እዩ ናይ ሓደ ሳልሕ ኮነ ማለት እዩ። ሕጂ ብዝያዳ ኣባና እኮ ክንድቲ ይኮነን ግን ንኣኸ እዞም ኣብ ከባቢና ዘሎ በዓል ጅቡቲ፣ ኣብ ሶማል፣ ኣብ ኬንያ እዚኣተን ሃገራት እዚኣተን ከም በዓል ሱዳን ድማ እዚ ሩሕ ናይ እንታይ ዝበሃል ሩሓን ናይ ገለ ኣለዎ ናይ ሓደ መሽሁር ዝኾነ ሼክ ዓይድሩስ ሼክ እንታይ ዝበሃል ሙዘምል ሼክ ገለ ገለ። ጠብዓን ንስኻ ሕጂ ንድሕሪት ትምለስ ኣደምሶን ከም ለባም ሰብ ትብል ንሕና ስብሓንላህ እታ እዋን ተዋሂባትና ዘላ ኣብዛ ዓለም እዚ ገሌና ፅቡቅ ጌርና ንጥቀመላ ንዓና ዝዓውተና መጨረስታ ክንረክብ ወይ ድማ ዓሺና ሪኢኻ ኣለኻ እንከለና እቲ እዋን ኣብ ዘይጠቅም ንሕልፎ። መዓስ ወዲ ሰብ ዝበራበር ሞት ምስ መፀ እቲ ሓቂ እዚ ኩሉ ዝበሃል ዘሎ ጀና ኣሎ ጀሃነም ኣሎ ገለመታት ኣሎ መዓስ እዩ ዝፍለጥ ብሓቂ ዓይን የቂን ዝኸውን ማለት እዩ። ዓይን የቂን ዝኸውን ጠይብ ሞት ምስ መፀ እቶም መላኢካ ምስ ረኣኻዮም ብዓይንኻ ምስ ረኣኻዮም መለክል ሞት እቶም ምስኡ ዘለዉ ገለመታት ምስ ረኣኻዮም እዚ ኩሉ ዝበሃል ዝነበረ ሓቂ ከም ምዃኑ ሕጂ ሽዑ ሓንቲ ሰከንድ ሓንቲ ሚኒት ሪኢኻ ኣለኻ ማዕረ ክንዲ ምንታይ ኣገዳሲት ከም ምዃና ፍለጠካ ማለት እዩ። ብቲ እዋን እቲ ኣነሲ ሰዓት ተትወሃበንስ ኣብ ፅቡቅ ነገር መሕለፍክዋ ሳሕ ንበሎ። ሕጂ ከምኡ እዩ ሰይድና ዓሊ እንታይ ኢሉ ማለት እዩ ደቂ ሰብ ኩለኩም ምዉት እዩ መዓስ ደኣሉ ዝበራበር ኢሉ ምስ ሞተ ይበራበር። ናይ ብሓቂ ሕጂ وإذا جاء أحدهم الموت ትብል ማለት وإذا جاء أحدهم الموت قال إني رب ارجعون እዩ قال رب ارجعون لعلي أعمل صالحا لعلي أعمل صالحا فيما تركت كلا هو كلمة هو قائلها የለን ተመሊሰ ኣነ ፅቡቅ ገብር። ሕጂ ከመይ ገይሩ ሓደ ሰብ ድሕሪ ሞቱ ሲ ጠይብ ተመሊሱ እታ ሩሕ ናቱ ተመሊሳስ ስቕ ኢልካ ምሻለካ ኣብ ሃጠው ቆጦ ተሕልፎ። ሂንዱይዝም እኮ እዩ። ናይ ህንዲ ዶ ኣይኮነን? ኣብ ፊልም ንሪኦ ነርና። ኣብ ፊልም ንሪኦ ነርና ቀደም። ሓቂ ተናስኹ ብሎ ማለት እዩ። ተናስኹ። ሕጂ እዞም ኩለን ሓተ ማዕረ እንታይ ሓንቲ ማዕረ እንታይ ይብሉ ማለት እዩ ጓል ኣንስተይቲ ሲ ሪኣላ ንዓኣቶም ኣብቲ ናይ ሂንዱይዝም ዘሎ እዚኣ ድኽምቲ ዝኾነት ኣካል እያ። ቅድሚ ሕጂ ወዲ ተባዕታይ ነይራ ሕማቕ ምስ ገበረ እታ ዝሓለፈት ደውራ ማለት እዩ እታ ዝሓለፈት ቅድሚ ሞቱ ሕማቕ ምስ ገበረ ኣብታ ድሕሪኣ ዘላ ሰበይቲ ኮይኑ መፅዩ ማለት እዩ ናብዛ ዓለም። ጠይብ መቕፃዕቲ ናቱ ማለት እዩ። ኣናፁ እዚአን ኣናፁ የብልዕወን የስትይወን ይከናኸኑለን የብሉን ኣኑ ደቂ ሰብ እየን ንሳተን ኣብቲ ዝሓለፈ ኣብቲ ዝመፅእ ዘሎ ድሕሪ ሞት ድማ እንታይ ክኾና እየ ማለት ከም ብሓድሽ ክምለሳ እየን። ግን ሕጂ ፅቡቅ ኣለዋ እንድሕር ኮይና ኣብታ ድሕሪኣ ዝመፅኣ ዘለዋ ፀይብ ፅቡቅ ኮይኖም ክምለሱ እዮም ማለት እዚ ተናሱኽ ኣርዋሕ ንብሎ ማለት እዩ። እዚ ሪካርኔሽን ገለመታት ንበሃል ማለት እዩ። እዚ ንበይኑ እዩ። ግን ሕጂ እዛ ናይ እንታይ ዝበሃል እዞም ናይ ሩሓን ንብሎ ማለት እዩ። እዚኣቶም ክልተ ዓይነት እዮም። እዞም ሩሓን ዝበሃሉ ገሊኦም ይብሉኻ ጠይብ ንሕና ብከዋክብትን ብእንታይ ዝበሃል ንኣምን እዘን ከዋክብቲ እዚኣተን እዚ ኩሉ እንታይ ዝበሃል እዚ ሲ ዝነብር ዘሎ እንታይ ዝበሃል እዩ ፍጡር እዩ። ሓይሊ ኣለዎ፣ ይሓስብ፣ ንገሊኦም ይጎድእ፣ ንገሊኦም ይጠቅም። ብከምዚ ዝኣመሰለ ኢማን ኣለዎም እዞም ከዋክብቲ። ምሽ ብለካ ኮኸበይን ኮኸብካን ኣይተጋጠመን ገለ እንታይ እትወን ዘን ኣእማን እዚኣተን ኣብ ሰማይ ተጠልጢለን ዘለዋ እንታይ እትወን ናብቲ ናብራይን ናብራኻን ግን ከምኡ ዝኣመሰለ እምነት ዘለዎም ኣለዉ። እዚኣቶም ሕጂ እዚኣቶም እቶም ኣህለ ተንጂም ንብሎም ማለት እዩ። ሙነጅሙን። ጠይብ እዋን እዚኣቶም ሙነጅሚን እንታይ ዝበሃል እዚኣቶም ሕጂ እዚ ኩሉ ዝብልዎ ዘሎ እንታይ ዝበሃል እዚ ኩሉ ረጅም ብልገይብ ኣብቲ ገይብ ኣትዮም ብዘይ ሓደ ሓላፍነትን ብዘይ ሓደ ጭብጥን ብዘይ እንታይ ዝበሃል ዝዛረቡ እዚኣቶም እዚ ዝገብርዎ ዘለዉ ዓብዪ ገበን እዩ። ንባዕሉ ካብ እስልምና የውፅኦም እንታይ ዝበሃል ማለት እዩ። እዚኣቶም ሰባት እዚኣቶም ኣብቲ ገይብ ኣትዮም እዚኣ ትወልድ እያ እዚኣ ኣይትወልድን እያ እዚ ከምዚ ክኸውን እዩ ከምዚ ይከውንን እዩ ገለመታት እቲ ፅባሕ ንጎሲ لا تدري نفس ماذا تكسب غدا። ፅባሕ ንጎ እንታይ ከም ዝጓንፎ ንሓደ ወዲ ሰብ ዝፈልጥ የለን። ولا تدري نفس بأي أرض تموت። ኣበይ ክትመውት ኢኻ ኣይትፈልጥን ኢኻ። ኣነ ንስኻን ሕጂ ኣነ ቤለኹ ንስኻ ቤለኻ ሃል ኣብዚ ዘለኹ ዓዲ ድየ ዝመውት እንታይ ኣፍሊጥና ኣነ ሪኣ ኣላ። ማዕረ ኢሎም ሰይድና ሙሓመድ صلى الله عليه وسلم إن الله إذا أراد قبض روح عبده في مكان جعل له فيها حاجة። ነታ መንፈስ ናይ ወዲ ሰብ እንተ ደኣ ኣብ ሓደ ቦታ እያ ትውሰድ ኣብ ሓደ ቦታ እያ ትወፅእ ኢልዋ ረብል ዓለሚን ስብሓን ወተዓላ ነቲ ወዲ ሰብ እቲ ሓደ ጠቓሚ ዝኾነ ነገር ገብሎ ናማ ኣብታ ቦታ እቲኣ ይገይሽ ኣብኣ መውት። ክንደይ ሰባት ንሕና ባዕልና ርኢናዮም። ጠይብ ኣብ ስድራ ቤቶም ክበፅሑ ኢሎም ይኸዱ ወይ ሓደ ነገር ከሳሊጦም ይኸዱ ናብታ ዓዲ እግሮም ከይርገፁ እንከለዉ ሸዓ ንሸዓ ጠይብ እታ እንታይ ዝበሃል ይሞቱ። ንምንታይ? ረብል ዓለሚን ኣብዚኣ ስለ ዝገበረ እታ መጨረስታ እዋን ናቶም። ሕጂ ሓደ ሰብ እንታይ ክጓነፈ ይፈልጥኒ እንታይ ዝገር ሕጂ ጥልቕ ኢሉ ከምዚ ክኸውን እዩ ከምዚ ይከውን እዩ ገለ ምንታይ እዚኣቶም ሙነጅሙን እዚኣቶም እቶም ደጃሊን ንብሎ ማለት እዩ። እታ ሓንቲ መለምዒትን መፀባበቒት ኣብ ቅድሚ ሰብ ሰብ ክቕበሎ ምእንታን ዝገብርዋ እንታይ ማለት እዩ? ሩሓንይን ገለመታት ይብለካ ማለት ፅቡቕ ሽም ሪኣላ ሉስሉስ መቐረት ዘለዎ ሽም ነታ ነፍሶም ህቡ ማለት እዩ። ንሳቶም ደጃሊን ሓሰውቲን ከዛቢን እንታይ ዝበሃል እዮም። በቲ ሓደ ሸነኽ ድማ ኣለዉ ከምዚ ዓንተወይ ዝበልናያ ናይ ገሊኦም ኣርዋሕ ከምቲ ተናሱኽ ዝበልናዮ ማለት እዩ። ናይ ገሊኦም ናይ ዝሓለፉ በዚ ዓለም ተሳገሩ ፃድቃናት ገለመታት ዝኾኑ ንሳተን እየን እተን ኣርዋሕ እቲኣተን ወይ ድማ እቲ መንፈስ እቲ ተመሊሱ ናብዚ ዱንያ ትብሎም ንስኻ ያ ጀና ያ ጀሃነም። ጀና ከም ምዃና ተሰፍሩ ዝረኣየ እንታይ ዝምለስ ኣለዎ? እንታይ ዝምለስ ኣለዎ ንሱ? እዚ ኩሉ ነዒም ገዲፉ ሲ ናብ መሬት ንሓደ መፅዩ ትኽትኽ ክብሎ ንሓደ መፅዩ ድቅስ እንከሎ ከባራብሮ ገለመታት እንታይ ክገብር መፅዩ? ነዚ ክገብር ተመሊሱ እሞ መሊሱ ድማ ንዘንቢ ድሕሪ ሞት ሲ መመሊሱ ድማ ጠራቕም ኣሎ ዘንቢ ነዞም ሰባት ዝገብርዎም ዘሎ እኮ ጉድኣት እዩ። ሪኣላ ክጎድኡ መፁ ናብዛ ዓለም ዘይከውን ወዲ ሰብ ክቕበሎ ዘይክእል ነገር ማለት እዩ። ሕጂ እዚ በጀካ ደቂ ሰብን መላኢካን ኣግናን ሓንጎል ዘለዎን ዝሓስብን ዝፈጠሮም ካልኦት ፍጡራት የለውን። ፈየእማ ወዲ ሰብ እዩ፣ ወዲ ሰብ ኣብ ወዲ ሰብ ኣይኣትውን እዩ። የእማ መላኢካ እዮም፣ መላኢካ ድማ በጀካ ረብል ዓለሚን ደለዮ ካብኣቶም ተዘይኮነ እምበሪ ንካልኦት ፍፁሙ ይፈጠሮም ረብል ዓለሚን። ድሓር ምስዚ ናይ ጴንጤ ተተሓሓዘ ኮይኑ ስማዓካ ሸኽ ኣቡ ሓኒፋ፣ ሊኣኑ እሶም ዒሳ ጃኣ ባዕደል ሞት እዮም ዝብሉ። ከይዱ በፂሑ ሞይቱ ገለ መፂኡ ስለ ዝብሉ ካልኣይ ተሲኡ ልክዕ ምስቲ ናይ ምትሳእ እዚ ናይ ሂንዱይዝም እኳ እዩ። ሂንዱይዝም ዳርጋ ኣብኡ እዮም ዝኣምኑ። ከምዚ ወዲ ሰብሲ ተመሊሱ መፂኡ ከምዚ ሰርኩላር ዝኾነ ህይወት እዩ ዘሎ እዮም ዝብሉ። ከምዚ እዚ መጨረስታ የለን። ጀና ጀሃነም የለን። ጀና ጀሃነም የለን። የለን። እወ ተመሊሱ መፅእ ማለት እዩ። መሊስካ ኢኻ ኣብዚ ዓለም ተሕልፎ እቲ መቕፃዕቲ ያማ ኣብዚ ዓለም ተሕልፎ እቲ እንታይ ዝበሃል እዚ መን እዮም ፈጢሮሞ መስለካ ኣደምሶን? ጠይብ እዚ እቶም መራሕቲ ናይ ሂንዱይዝም ዘለዉ ምሽ ኣለካ ነቲ ሰብ ክመልክዎ። እዋ ሕጂ ንዓና እስኻ በራዩ እንታይ ንዓይ በርያ ኮንካ ንስኻ ኣነ ክመርሐ ኮይነ ንስኻ ንዓይ ከተገልግልን ክተብልን እህ ከይበልካ ሲ እዚ እኮ ናትካ እንታይ ዝበሃል እዩ ጥቕሚ እዩ። ለኣኑ ኣነ ፅቡቕ ስለ ዝገበርኩ ብታ ዝሓለፈት ደውራ ኣብታ ጆረኒ ማለት እዩ ኣብታ ቀዳመይቲ ፅቡቕ ስለ ዝገበርኩ ሕጂ ፅቡቕ ኮይነ ተመሊሰ መራሒ ኮይነ ኣለኹ። ንስኻ እንድሕር ደኣ ንዓይ ከማይ ዝኣመሰለ እንድሕር ደኣ ፅቡቕ ከይብልካ እንድሕር ሕማቕ ጌርካኒ ካብዚ ዘለኻዮ ዝኸፋእካ ክትከውን ኢኻ። ብዕራይ ኮንካ ትመፅእ፣ ከልቢ ኮንካ ትመፅእ። ብዕራይ ትኸውን፣ ሙምክን ኣጭዋ ትኸውን፣ ሙምክን ፃፀ ትኸውን፣ ሙምክን ሱርሳር ትኸውን። ኣነ ሓደ ግዜ ግርመን ሸኽ ማለት እዚ ብዕራይ እዚ ሓወቦኻ ክኸውን እዩ ትፈልጦን ኢኻ ገለ ዝብሉ። እወ። ሕማቕ ገይሩ ነይሩ ኮይኑ ማለት እዩ። ስብሓንላህ። ሕማቕ ስለ ዝገበረ ሕጂ ስለዚ ብዕራይ ኮይኑ ሸኽና መፅኡ። እንሻኣላህ ዳርጋ ተወዲኣ እንዳ እዛ ጉዳይ ማዳ ጥዕምቲ እያ ዘላ ግን ክንቅፅላ ኢና ማለት እዩ። ዝመፅእ ናይ መጠቓለሊ ንእሽተይ መግበረላ ነዚኣ ወዲእና ኣብ ዝመፅእ ዘሎ ከዓ እቲ ምናልባት ክንቅፅሎ ኢና። ምክንያቱ ኩሉ እንዳልዓልና ክንከይድ ምእንታን እንሻኣላህ መጠቓለሊ ሓሳብ ግበረላ እሞ ክብለካ። እንሻኣላህ ኣነ ዝብል እንታይ ይመስለካ? ስብሓንላህ ረብል ዓለሚን ስብሓን ወተዓላ ንኩሉ ዘርዚሩ እንታይ እዩ ዝጠቕሞ ነቲ ወዲ ሰብ፣ እንታይ እዩ ዝጎድኦ ነቲ ወዲ ሰብ ዘርዚሩን ተንቲኑን ረብል ዓለሚን ስብሓን ወተዓላ ኣብቲ መጨረስታ መልእኽቲ ውሪዱልና። ንሕና እታ መገዲ ንጥዕናና ጥራይ ከይኮነሲ ነቲ ጥዕና ናይ ኢማን ናትና፣ ነቲ ዓቂዳ ናትና፣ ነቲ እምነት ናትና እዩ፣ ያኒ ዝያዳ ኣድላይ ቅድሚ ጥዕና ናይቲ ኣካላትና። ዝኾነ ከምዚኢታት ዝኣመሰለ እንድሕር ደኣ ሓሳባት ምፅእ እንድሕር ኮይኑ ኣታካ ናብ እንታይ ኢኻ ትኸይድ ማለት እዩ? ናብ ቁርኣንን ናብ ሱናን፣ እተን ንኩሉ ዘርዚረን ተንቲነን ዝገለፀልና ናይ ኩሉ ነገር ነቲ ወዲ ሰብ ዘድልዮ ማለት እዩ። እንሻላ ተዓላ ኣብ ቁርኣን ዘየለን ኣብ ሱናን ዘየለን ጠይብ ጠቃሚ ክኾን ኣይክእልን እዩ ንብል ማለት እዩ። ወላሁ ኣዕለም። ናይ ብሓቂ። ባረከላሁ ፊክ። እንሻላህ ያኒ ኩሉ ኣብዚ ተረዲእዎ ክኸውን። እሱ እዩ ከዓ እቲ ቀንዲ ንገብሮ ዘለና፣ እቲ ኣብ መንጎ ሓቅን ኣብ መንጎ ሓሶትን ዘሎ ፈሊኻ ነቲ ሰብ ከተርእዮ ከለኻ በቲ ሓቂ ንክኸይድ ማለት እዩ። ባረከላሁ ፊክ ሸኽ ኣቡ ሓኒፋ። ከምኡ እውን ኩላትኩም ኣብ ዘለኹም ብጣዕሚ የቐንየልና እናበልና ንዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ክንቅፅል ኢና ማለት እዩ እዛ በርናምጅ። ናትካ ናይ 26 ሲ ኣብ ክልተ ሰለስተ ፕሮግራም ክኸውን ኣይክእልን እዩ። ኣትሊስት ሓደ 3 ዓመት ክንበካ ኣለና ካብቲ 26 ክትነግረና ከተጠቓልሎ። ተኣኺሉ እዩ። ተኣኺሉ እዩ ዝኸማን። ባረከላሁ ፊክ። ሽክረን፣ ባረከላሁ ፊክ። ኣላህ ይሰልመክ። ጀዛከላሁ ኸይረን። ኣላህ ይሰልመክ። ባረከላሁ ፊክ። ሰላሙ ዓለይኩም ንኩላትኩም። ኣብ ዘለኹም እውን ተሳትፎ ኣይትሕመቑ። መፂኡኩም ዝመፅእ ዘሎ ፕሮግራም መደብና እውን ዝበለፀ ዓበይቲ ነገራት ክትሰምዑ ኢኹም። ባረከላሁ ፊኩም። صلى الله على نبينا محمد وعلى آله وصحبه أجمعين. الحمد لله رب العالمين. السلام عليكم ورحمة الله وبركاته. راديو سلام، سلام ووئام.